በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ መላእ ዓለም እትርከቡ ክቡራትን ፍቁራትን ደቀይ ኣብዚ ሰናይ ዕላማ ዋጋ ብምኽፋል ተገልግሉ ዘለኹም ክቡራት ኣቦታት ካህናት ኣሕዋተይ ካብ መዓሙቕ ልበይ ዘፍቅረኩም ደቀይ ዲያቆናትን ምእመናን ኣቦታትን ኣዴታትን ኣረጋውያንን ህፃውንትን መንእሰያትን ከመይ ኣለኹም? ጽቡቕ ከም ዘለኹም ርግፀኛ እየ። ምክንያቱ ሎሚ ዘይፀበቐ መዓስ ክፅበቕ ኣብ ጾም ኣርባዓ ከለና ህይወት ተዘይፀቢቑ ፀገም ኣሎ ማለት እዩ። ድኻምና ክንጥምት ኣለና፣ ውሽጥና ክንፍትሽ ኣለና። ዝፅገን ነገር ክንፅግን ናብታ መንፈሳዊት ሆስፒታል፣ ናብቲ መንፈሳዊ ዶክተር፣ ናብ ቤተ ክርስቲያንን ካህንን ክንከይድ ኣለና። ነፍስና ኣብ ካህና መርሚርና ትዝጎደለ ነገር መሊእና ኩሉ ነገር ይትረፍ ኣብ ጾም ኣብ ስዕረት እውን ክፅብቕ ምዃኑ ርጉፅ እዩ። በቲ ሓይሊ ዝህበኒ ክርስቶስ ንኩሉ ክእለ ሳላ ኣምላኽ ዘይከኣል የለን። ኩሉ እቲ ውህበታት ኩሉ እቲ ፀጋ ካብ ላዕሊ እዩ። ሎሚ ናብዚ ብሩኽ ጉዕዞ ጾም ኣርባዓ ገብርሄር ወምእመን በፂሕና ኣለና ማለት እዩ። እሙንን ሕያዋይን ኣገልጋሊ ብጣዕሚ ዘሐጉስ መብዛሕትኡ እታ ገብሪ ሄር ስለንወስድ ዳርጋ ይጣዓናን። ሄር እንዲኽስቶ መዓስ ተጓዳኢ ኮይኑ መዓስ ገለመለ እንዳበልና ናብራና ከምቲ ትፈልጥዎ እዩ። እታ ቃል ኣምላኽ ግን እንታይ እያ ትብል? ገብሪ ሄር ወምእመን። ስለዚ ሄር ምዃን ፅቡቕ እዩ። እሙን እንተዘይኮይንካ ግን ለዋህ ምዃንካ እኹል ኣይኮነን። ስለዚ ብዛዕባ ለውሃት፣ ብዛዕባ ፍቕሪ ዝመስሉ፣ ብዛዕባ ሰላም ዝመስሉ፣ ብዛዕባ ተኣኪብና ሕምባሻ ንብላዕ፣ ተኣኪብና ቢራ ይከፈት፣ ተኣኪብና ኢልካ ክርስትና ካብ ሂወትካ ክበርር ይኽእል እዩ ምስቲ ቢራ። ድሕሪኡ ኣብቲ ገብሪ ሄር ጥራይ እንዳበልካ ፅባሕ ንግሆ ኣብቲ ሄር ወምእመን ዝኣትውዎ ቦታ ከይኣተኻ ምትራፍ ኣሎ። ኣምላኽ ንኩላህና ርዳኣና። ኣምላኽ ካብ ንዓይኑ ድኹም ሓጥእ ባሪኡ ገብረ ኪሮስ ጀሚሩ ይርዳኣና። ብዝኾነ ኮነ ቅድሚ ሕጂ ተሰማሚዕና ኢና። ካብ ቀደሙ እውን ከምኡ እዩ ነይሩ። ሎሚ ግን እታ ቁሩብ ዝሒላ ዝነበረት ጉዳይ መንፈስ ቅዱስ ኣማሚቕዋ እዩ። እስኹም ኢኹም ደቀይ፣ እስኹም ኢኹም ሃፍተይ፣ እስኺ ኢኺ ጓለይ፣ እስኻ ኢኻ ወደይ። ሕጂ ናይ ውሉድን ወላድን ኢና ሒዝና መፂና ዘለና። ውሽጢና ኢና ክንፍትሽ ሕጂ ስእልና ስብከት ከምዚ ነይሩ ዘይኮነሲ እንታይ ዝመሰለ ሕማቕ ፈላሱብ ዘሎ ከማይ ሓደ ክልተ ሕማቓት ተሊኹም ከዓ እሞ እንታይ ደኣ ንግበር ዝሓመቕ ከመይ ጌርና ነባርራ ኢልና ክንላዘብ ኢና መፂና ዘለና። እግዚኣብሔር ይመስገን። ገብሪ ሄር ወምእመን ሓደ ግዜ እቲ ወንጌል ሉቃስ እንታይ ዝብል? ጎይታ ከዓ በለ እቲ እሙንን ኣስተውዓልን መጋብን ቀለቦም በብግዚኡ ክህቦም ጎይትኡ ኣብ ስድራ ቤቱ ዝሾመስ መን እዩ? ሓደ ግዜ እንታይ ዝመስለና እቲ ፅቡቕ ዝኾነ ነገርሲ ንበዓል ኣቦ ቀሺ ጥራይ ዝምልከቶም፣ እቲ ሕቶ እውን ንበዓል ኣቦ ቀሺ ጥራይ ዝምልከቶም፣ ንሕና ግን ዓለማውያን ኢና ዝብል ጎጉይ ርድኢት ሓንካስ ዘበሎስ ፈረሰኛ ነይነቕሎ ዝበሃል ኣሎ። ሓንካስ ዝተኸሎ ፈረሰኛ ነይነቕሎ ኣብ እቲ ምሕንካስ ናይ ስጋ ፀገም የብሉን
تازا حنكست لبي أجنتا شجر زجم من دابله زوريو زتخلو فرسنيان داقويه كم زملو ميتيولوجي تمهرنا دو مصحفان بيمنا زبلو قششت مكرات أجيبهم زلو نيوبلو يعبلو دفعيو خيط قربو بسقاد حونا عندي ود حوبنا عندي مع أسألينا يو جن كم زي تهايمانوتنا خن عقب انت تايتفلت كتعقب زي كتعقب سي نبعل خل نبعل خ اسكتهم كم زبلو زبصح لي نبعل خاص الله خديخه نختعقب زي كتعقب سي نبعل خاص تعقيب كاديخه بروخي ناي سدرعنا مالتي من نقاف يكونن حجسي اجي انت اخبل لي هجي زمكرا زي ما انت خلق سلنا دكنا دما نحنا دفاج انا وصينا نسوم قدا بنغو نحدا استقال عقول عيوم جن املاخ طمتهم تدخامنا انت حاتياتنا نعنا قصيعو بمحروتو تعاريقو ابانا زبق يقبرو امين بلو اجي بمسرته كلنا اقلقلتينا كل الناس أقلقلتينا أبتي ني عدنا بولا حساسي لما ما جست تطعم يصور ندي بتنحنا أجي تصولتن السحاي لهم زنبو لنا بوتات بتعم الدين كنديو جن فتح الزولد دحركات حيشنبر أمون قول له زصور تكهن نمبرع طميتو وتدياقون بأنت قدساتن دابلو خلو نابو تكهن دياقون بأنت قدسات دابله ناب معراب طميتو تكهن كان مبراق طميتو زصليو صلوت الله حجي ابو صور كوينمبر بطعم صبق ነገር አለ አግብርቲ ከእሎ ተልኡኩ በዛ ትእለት በዛ ዕለት እዚኣ ዝለኣኹኻ ዘለው ዘገልግሉኻ አገልገልትኻ ጳጳስ ተኮይኖም ቶም ጽልይ ዘለው ቆሞሳትን ተልዮም ኣብቲ ቤተክርስቲያን ተዝየለኝ ጽልይና ነዘየለኝ ጽውዕና تليم جن قمصات كهنات دياقونات نفك دياقونات أناغونستيس مزمران حزبخا صوبوتن أنستن كل يوم تصوع كل يقلقالي كل يقلقالي سلازو فقراتي حجيز تمهرتزي لومي منيتي أمونن حياوين أقلقالي تحياوي حزكم ترايسي كي شتح كي تبلو أمنن كاللواء انبر كل حياواي كمسل خيلي اتاوانا نقرقن أمون حدا سب أمن تنيرو تأمنت مسرتها سلازي أملاخ عبزي يوكلي أمنتا يوكلنا تمكليت انتايو مجمرتا نفسها أملاخ إذا نفسنا ذاهب النازل لنفسنا مكليتيا سلازي سقاخا ذا سقازي أتو وحيبات النازل ذا سقازي زي أول مكليتيا ريو عدميخا إذا كل جزء أبي هرزبك وكلنا أملاخسي وكيلك كله حجي تي توكلنا مالتسي انتايو وكيل مالت نحاد نجر السخاخ تجبره زي تخيل وين داخل كاجن مس كالق سرحتك السخان خيتو جبره نحاد سب كجبرلك التوبي حجي أب معراب لنا أب وشتي إرترا حدا نجر كتجبر ندحر ليها وكلنا ببيت فردي نتي سبتبو شعوتي وكلنا استوى بحوخا أبت مريتك خسر دي خهنس دي شيء كلوت كم زفقد كالو توكله حجي نحنا كلنا وكلنا لنا نفسنا ذا نفسنا زي أناتنا يكونتن نايمانيا ناي أملاخيا سلازي أملاخ ذهبنا سلازي خوس دايخ أحد معلتي حجي سلازي تاينا زلنا نحنا توكلنا إنا زلنا
ስለዚህ እትውክለናና ክንሰርሐሉ እትውክለናና ክንሰርሐሉ ጽቡቕ ሰናይ ነገር ገለ ሰባት እንታይ ዝመስሎም ኣሎ ነብሶም ናቶም ዝመስሎም ኣሎ ኣነ ሓርአየ መን ይእውደኒ ጽቡቕ ነፍስኻ ግን ናትካ ይኮነትን እስኻ የምፃኻያን እስኻ እውን ኣይትወስዳን ኢኻ ኣብ ቀዳማይ ጢሞቴዎስ ምዕራፍ 6 ቁጥሪ 7 እንታይ ይብል ማለት ናብ ዓለም ሓንቲ እኳ ኣየምፃእናን እሞ ሓንቲ ክንወስድ ኣይንኽእሊና ይብለና ሐዋርያ ጳውሎስ ናብ ዓለም ሓንቲ ነገር እኳ ኣየምፃእናን ሓንቲ ነገር እውን ኣይክንወስድን ኢና ስለዚ ዘምፃናየ ነገር የለን ንወስዶ ነገር የለን እቲ ዘምፀን ዝወከለናን ዝወስድን ግን እግዚአብሔር እዩ ስለዚ ነፍስኻ ናትካ ይኮነትን ስለዚ እቲ ዘምፃካ ከመይ ክትነብር ይደልየካ ኣሎ ድምፁ ስማዕ ከም ፍቃድ ኣምላኽ ምንባር ከዓ ኣብ ምድርን ኣብ ሰማይን ክልተ ረብሓ ክኾነልካ እዩ ኣይፋልን ናተ እያ እንታይ መን እውደኒ እዚ ቀሺ ዝስ እንታይ ሕሊፍለ እዩ ኣቲ ሰበይቲ ቀሽብ ዝገዛ ከይተምፅለይ ኣነ ደቀይ ብትምህርቲ የኽዕብዮም ዝደሊ ዋ እሞ ትምህርቲ ቃል ኣምላኽ ሰማያዊ ጥበብ ዘለዓለማዊ ህይወት ካብቲ ተመሪቆም ድሕሪ ምምራቆም መርዓ ከይበፅሑ ንመቃብር ዝወርድሉ ዲግሪ ካብቲ ተመሃይሮም ኣብ ስልጣን ነጊሶም ዶክተር ኣቢሎም ውግእ ብምእዋጅ ሰብ ህይወቱ ኣብ ዘመን ቴክኖሎጂ ክስቀል ስቂሎም ዝርእዩ መራሕቲ ከመይ ኢኻ ክትኸውን ትደል ከመይ ክኸውን ትደል የለኻ ውላድካ ምስትዕና ኻዲኻ ዘለኻ ንዓተ መለስ እጂ ስለዚ እዚ ነገራት እዚ ክንጥንቀቐሉ ኣለና ናይ ግድን ፀብጻብ ምቕራብ ታኻልእቲ ኸ ሕጂሲ ኩሉ ሰብ ፀብጻብ ዘቕርብ ኣይመስሎን እዩ ትብስልጣን ዘሎ መንግስቲ እቲ ኣብ ኣውራጃ ዘሎ ኣብ ማሓዳር ዞባ እቲ ከምኡ ዝመሰለ በታ ሃይማኖት ከኣኒ እቲ ፓትርያርክ እቲ ሊቀ ጳጳስ እቲ ጳጳስ እቲ ቆሞስ እቲ ካህን እቲ ዲያቆን በቃ ፀብጻብ ዘቕርብ ኮይኑ ዘይስምዖ ብዙሕ እዩ ማለት እዩ ምክንያቱ ኣብ ዘመንና ተራእዩ ሓደ ጥራይ ነይሮም ፀብጻብ ከም ዘቕርቡ ዝፈለጡ ንሶም ካብ ብፁዕ ወቅዱስ ኣቡነ እንጦኒዮስ ቀዳማዊ ሳልሳይ ርእሰ ሊቃነ ጳጳሳት ዝሃገረ ኤርትራ ሕጂ ስለዚ እዚኦም እዮም በቃ ፀብጻብ ከም ዘቕርቡ ፈሊጦም ኣብታ ቦትኦም እሙን ነይሮም ማለት እዩ ሕያዋይ ከዓ ነይሮም ሕጂ ናይ ግድን ፀብጻብ ምቕራብ ኣሎ ኣብ ሮሜ ምዕራፍ 14 ቁጥሪ 10 ክሳብ 11 ኣነ ህያው እየ ይብል እግዚአብሔር ኩሉ ብርኪ ክሰግደለይ ኩሉ ልሳውን ንኣምላኽ ከመስግኖ እዩ ዝብል ጽሑፍ እዩ እሞ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና ኩልና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና ስለምንታይ ደኣ ንስኻ ኣብ ሓውኻ ትፈርድ ወይሲ ንምንታይ ንስኻ ንሓውኻ እትንዕቕ ሕጂ ብዙሓት ስድራ ቤት ኣለዉ በቲ ማሕበራዊ ናብራ እግዚኣብሔር ከም ዝሃቦም ትንጀራ ዘይፈልጡ ንሕዋቶም ዝንዕቕሉ ንሕዋቶም ዝንየትሉ ኣብ ልዕሊ ሕዋቶም ፀብለልነት ዘርእሉ ትዕቢት ዘርእሉ ብድዕ ዘለዎ ቃላት ዝዛረብሉ ብዙሓት ሰባት ኣለዉ ድሕሪ ዝኩሉ ግን ክርስቲያን እዮም ገለገሊኦም ስወረግ ሓደ ክልተ ጥርጥር ኢሎም ካብኦም ከዓ ቆረብቲ እዮም ሕጂ እቲ ህይወት ክመስለካ ክእል እዩ ክመስለካ ይኽእል እዩ ድሓር ግን እቲ ሓቂ ከምኡ ይኮነ ኩላህና ፀብጻብ ነቕርበሉ ዕለት ኣሎ ስለዚ ዋላ ኣብቲ ቅዳሴና እውን ንጹር እዩ እዚ ቃላት እዚ ምእመናንን ካህናትን ብሓባር ኮይና ንብሎ ነዚሞ ማለት እዩ ሳልሳይ ነገር እቲ ኣብ ውክልናኻ እሙን ዘይምዃን ዋጋ ከኽፍለካ ከም ዝኽእል
ንኣብነት እቲ ዓሻ ተባሂሉ ዝተገልጸ ብመጽሓፍ ቅዱስ ንነፍሱ እንታይ ኢልዋ እንሆ ዝሓለፈ መኻዚኖ ኣሎ ሕጂ ከዓ ነቲ መኻዚኖ ከዓ ከም ብሓድሽ ኣስፊሐ ሰሪሐ ኣለኹ እዚ ኩሉ እኽሊ ከዓ እቲ ነፍሰይ ብልዒ ስተይ ተሓጎሲ በቃ ንኣምላኽ ኣመስግን ዝበሃል የብሉ ስራሕ ኣምላኽ ስርሕሉ ነዚ ረኺብክዮ ዘለኺ ሃፍቲ ወይ እኽሊ የብሉ ብልዒ ስተይ ክንደይ ሰባት እዮም ኣብዛ ቅድስቲ ኦርቶዶክሳዊት ቤተክርስትያን ናይ ዘን ሓበሻ ክልተ ኣብያተ ቤተክርስትያን ነቲ ኣምላኽ ንምድሓና ዝገበሮ ዕለት ነቲ ኣብ ህይወትና ንምድሓና ሓደ መቐይሮ ዝፈጸመሉ ዕለት ልደት ጥምቀት ትንሳኤ ሓድሽ ዓመት ብምብላዕን ብምስታይን ብመስከሪ ነገርን ንህይወቶም ሸይጦም ንደቆም ሕማቕ ኣርኣያ ብምዃን ብጓይላን ብሳዕሳዒትን ከብዕሉ ሕጅውን ዘብዕሉን ሕጅውን ነዚ ትንሳኤ ብኸምኡ ከብዕልዎ ትፅቢት ገይሮም ዘለዉ ምድላዋት ዝገብሩ ዘለዉ ብዝውሽጢ ክልተ ቀነ ክንደይ እዮም ስለዚ እንታይ ማለት እዩ ሎሚ እንታይ እዩ ቤተ ክርስቲያን ትምህረና ዘላ ትምህርቲ ገብርሄር ወምእመን ታ ወምእመን ከይትርስዕዋ ስለዚ ኣብታ ለውሃት ኣብታ ናይ ደገ ጽባቐ ንካባበሪና ንፋቐሪና ንተኣኻኸቢና ክትብሉ ቤተ ክርስቲያን ስጉኡን ዶምን ቀሪባ ኸላ ከይበልዓኹም ከይሰተኹም ብምኽንያት ኣውደ ዓመት ጌርኩም ከምቲ ናይ ዓድና ገዓት ንብላዕ ለይቲ ከምቲ ናይ ዓድና ኸ ቅንጥብጣብ ንብላዕ እምበር ንረፍዲ ኸ መሊስካ ቁርሲ መሊስና ኸ ምሳሕ እምበር ትኒ ዓድና ኸይተርፍ ትወግዒ ተዓሰርተ ክልተን ቋቑሖ ባገለ ክትብሉ ህይወትኩም ከይትሸጥዋ ንቅድም እቲ በዓል ገብርሄር ወምእመን ኣትሊስት ንነፍስኻ ኣምላኽ ዝሃበካ ነገር ኣሎ ነፍስኻ ንነፍስኻ እሙን ኩን ንነፍስኻ ሄር ኩን ንነፍስኻ ሕያዋይ ኩን ንነፍስኻ ትበልዖ ምግቢ ኣብላዓያ ስጋኻ ትበልዖ ኮ ዋላ ብጾሙን ንበልዕ ኣለና ዋላ ብጾሙን ሲ ንበልዕ ኢና ዘለና ዝተረፈ የለን እቲ ቁርሲ ኢልና ዝገደፍናዮ እውን ኣብ ግዜ ምሳሕ ነማልሶ ኣለና ማለት እየ ዝተረፈ የለን እግዚአብሔር ይመስገን ንጥዕና ግበረልና ሕጂ እንተኾነ ግን እታ ህይወት ሲ ኣይተዓምፃ ሕጂ ኸዓ ውሉድ መክሊትካ እዮም እዚ ትውክልና እዩ ኣምላኽ ይብካሎ ውሉድ ውህበት እግዚአብሔር እዮም ይብል ዘማረ ዳዊት ስለዚ ውህበት እዮም ይብካሎ ስኻ ወኪል ኣለኻ ሕጂ ንምዕባዮም ከም ሰናይ ፍቓዱ ከተዕብዮም ንዕኡ ከተምስሎም ንዓኻ ንሃገርካ ከተምስሎም ዘይኮነሲ ንኣምላኽ ኣምስሎም ንቅድም ንኣምላኽ ኣምስሎም ኣነ እኳ ንኣብነት ዝጥቀስ ሰብ እንተዘይኮንኩ ግን ግብፃውያን ኣብ ንእስነተይ ካብ ወዲ 5 ኣምላኽ ኣፍሊጦም ስለ ዘዕበዩኒ ንህለኹ ሕጂኻ ንዓድና መስል ኣነ ነፀላየ እንቋዕኳ ትሕብረይሲ ፃዕዳ ይኮንኩ ንህለኩኹም ፁሪ ከመይ ዝበልኩ ኣፍሪቃዊ ኣነ ነፀላየ መስቀል ኣብ ኢደይ ብፀጋ ኣምላኽ መስቀል ኣብ ነፀላይ ቆፀርዎ ሕጂሲ ንቅድም ንደቁኹም ንኣምላኽ ኣምስልዎም ትናትኩም ናይ 70 ዓመት ዘሎ ታሪኽ ናይ ዓድኹም ተስተማቕሮ ድሕሪ 70 ዓመት መቸስ ንመቓብር ኢና ተፀኒሕና ይኽሳብ ክንድእውን ስለዚ ድሕሪ 70 ዓመት የለኻ ንስኻ ሕጂ ትጀሃረሉ ዓዲ የለ ትጀሃረሉ ኣውራጃ የለ ዝኩሉ ሓሸውየ የለን ድሕሪኡ ምዝወፁ የውፃና ጥራይ ኣብ መዓልቲ ፍርዲ ስለዚ ፍቑራተይ ሕጂ እቲ ቁኑዕ ክንነግረኩም እቲ ዘርብሕ ክንነግረኩም ሓሸውየ ገዲፍኩም ኣብ ቁም ነገር ዕሰሉ እዚ እቲ ሰብ ክዓስለሉ ዘለዎ
زي تحقي زي تي بقى ننفسخان ندقخان سبيتخا قدم دقخا مكليتك سازي نسبيتخا how you treat your wife كمي غيركا تريت تقبرا بقى خمي إخا تريئة قوال سب مخانا سمعيت كم زلوا اتبرا بعي كفل دي حمشاي زتمهرنا دق انستيو كاب دق تبعتيو نلعلي سمعيتاويان بمخانن سمعيتا زغود قال نخيت تزارب كندي تصعر بخمي تقرمون تتقاقيخا كمي تخبرا إزي سئلكا مس درفت زدرف حشوي درفتات سميعخا بخوم عينت قالات ايتا هاوتت اسخا ود كروسوس يخا كروسوس ذهبك كمكليت ابيت كريستيان يخا نزا قوال سبزيا سبيت خا تخون زفقده كان مساخه حدا اكال انتخون زلا حجي اب ونجيل نعاز خون قالات فتش تمهرو حتت انبب اب عالم ايتا هاوتت بعالماو مقدي بقلق كل لا يتبل كل لا انتم دقي كل لا يتبلوا انتم كم كدا عدنا يتخددوا تقدسكم ابز خدا زتاتو زعنكلي ابز عنكليل زتاتو تقدسكم تخزبل مقدي قال املاح تخولي 90 ديجري نت تخول قال املاح سي نعو وسيدكم زيت فوسو زيت قنعو سلازا علم أدريفا أو أخديدا شخورتا تابلا أو ديقا أمدر حاسيا عخيلا توف مسبلتكم فحز بلنا بران كتاليوم زقبا أكاولد علم بفلي أبزم عرابا وهاجر نقدي علم مسحاب كايوم قداي مسقبر كايوم دحري زي واتسط عسا خوينو بهيوتكا زي تأفق قهري أو وشتخا كابزهلو حجنا قبر هير ومؤمنكن قبر هير ومؤمنكن سلازي السخاون عقل قالي إخا إذا عينت عقل قولوا التواهيب كالو بكروستوس صبو كالو مس درخا زلكا زمدنا إذن قال من إسيات عبز سدت مس مزاخم بمخنيات والف ديو بمخنيات زت ألمتك أفكاري ديو بمخنيات زتولف كايو درف ديو كالق ديو كتبلو نولدكم زرسعكم ممسبات أيتو السؤالون لكم قالون إذننا بتا أفريقيا خلون سمعنا برنا ده هايكو أقبر نيرو كمزي تبل كمزي مسلت قال عدو خستي ارتراويت مستمر عوجن نسمع دحريو جن ده هينا يقبرني يبل حجي اتودي اتناي كل الحاتياتو ديو ابتاخيلا اتي وس ويتا قال ديا كاب صدر اخت فوليا ديليا I don't have any idea بزعبا زر السزي جن تاقوال تخوينا تتأرم اتودن تخوينو ون يتأرم مخنياتو ولد خاون يعبيهم خايم سلازي خمز حجي ندقخا ازيوم مكليت كايوم ازيوم قبل عليهم وكلنا تواهب كذا السوم قبل عليها وكلنا زتواهبهم ولا اديهم سلازي نعومن علخو بلهم كفتفتو فيتو بلا اماره تي عب تجنزب كا خندي كسدلهم زي كسدلهم اوي تچنق دويل كاغن علخو طفق زبل اورح خلته ورح زدوللكم كا متنت خص غبروز غبا انخ غبر سلا زي كالكو ايه يلكا شعوداتهم غداي يخون مالتي اندحر فوكاسهم اب گنزبن گلملن كوينو ها دحن او دعمت تدوللهم روح سو دعمت يلكا مالتي ناتهم غداي يخون دوللنا كونيريو نحنا اينا صوت مس غبرنا له كابانا ريحقنا يلوم نفسهم زمرمرو يخونوا مالتي
ሓደ ወለድ ግን ኣዝዮም ዝተጎድኡ ብፍላይ ኣዴታት ከም ዘለዋ ኣብ ኣስመራ እንዳገልገልኩ ከለኹ ኣይርስዑን ናይ በዓል ኣደይ ክስቶ ዘረባ ማለት እዩ ድምፂ ወለድ ውላደን ንኽሰምዓ ጥራይሲ ዝነብዓን ዝጽልያን ኣዴታት ኣነ ፈልጠን ማለት እዩ በቃ ድምፁስ ንኽሰምዕ በቃ ካልእ ሲዶልየኒ ሕጂ ስለዚ ወለድ እውን መክሊትካ እዮም ንዓኻ ውክልና ካብ ኣምላኽ ተቐቢሎም ዝዕበዩኻን ብሕጂ እውን ናበይ ገጽካ ትኸይድ ኣለኻ ምኽሪ ኽቡኻን ዝግብኦም እዮም ትውሳኔ እኳ ናትካ እንተኾነ ግን ምኽሪ ኽቡኻ ዝግብኦም ወለዲ እዮም ስለዚ ምስኦም ዘለካ ርክብ ኣይትቑረጽ ዝገርም እቲ ዝሐጉስ ኣብዛ ናይ መክሊት እንታይ ኣለና ሎሚ ክንመሃሮ ብዛዕባ ኣብ ማዓርጋት ምስ ንመጽእ ግን ሓደ እሙንን ጥበበኛን ፓትርያርክ ብፁዕ ወቅዱስ አቡነ እንጦንዮስ ቀዳማይ እንጦንዮስ ሳልሳይ ፓትርያርክ ናይ ሃገር ኤርትራ በረኸቶም ምስ ኩልና ይኹን ብኸመዮም እሙን ነይሮም እዚ ከዓ እቶም ካህናት ካብኦም ተማሂርና ኣብ ቤተ ክርስቲያንና ክነተግብሮ ማለት እዩ መጀመርታ ክጥዕ እንተኾይኑ ኣካል ኣእምሮ ክጥዕ ኣለዎ ርእሲ ኣእምሮ ክጥዕ ኣለዎ ማለት እዩ ተኣምሮ እንተጥዑ ዋላ ናይ ኣእዳው ስንክልና እንተጋጠመ ተእምሮ ጥዑይ ስለ ዘሎ ከመሓድር ይኽእል እዩ ትሰብሲ ክንደይ ናይ ኣእምሮ ስንክልና ዘየብሎም ናይ ኣካል ስንክልና ዘሎም ክንደይ ካባና ንላዕሊ ዝተማሃሩን ካባና ንላዕሊ ዘንበቡን ዘጽንዑን ዓቢ ፖዚሽን ኣብ መንግስታዊ ትካላት ካልእን ዝሓዙ ኣለዎ ማለት እዩ ሕጂ ስለዚ በዚ ምፍላጥ ድማ እቲ እሙንን ጥበበኛን ብምንባሮም ምሁራት ጳጳሳት ነፍሲ ወከፍ ሃገረ ስብከት ርእሳ ጳጳስ ስለ ዝኾነ ስለዚ ርእሲ ተጥዑ ከዓ ኩሉ ትብትሕቲኡ ዘሎ ክጥዕ ስለ ዝኽእል በዚ መሰረት እንታይ ኮይኑ ማለት እዩ ምሁራት ጳጳሳት ንምፍራይ ቁሩብ መንፈሳውን ድሓን ዝኾነ ናይ ኣካዳሚ ትምህርቲ ናይ ኮሌጅ ምሁራት ዝኾኑን ናብ ምንኩስና ዓዲሞም ንዕኦም ከዓ ቀቢኦም እዚ ኣይሚን ምንኩስና ሂቦም ክህነት ሂቦም ንግብፂ ሰዲዶም ቲኦሎጂ ዝተማሃሩን በዚ ጥበብ ኣምላኽ ብግቡእ ዝተማሃሩን በዚ ከዓ ምድራዊ ጥበብ ዝፈልጡን ሰብ ከሽክዖም ዘይክእል ብፁዕ ኣቦና ከምዝባ እንዳበለ በዚ ጎሲስዎም ናብ ገደል ከይኮዱ ተጎሲሶም ደድሕሪኦም ነታ ሃገረ ስብከት ሒዞማ ንገደላ ከይኮዱ ካብ ከምዚ ሓራ ከውፅዋ ነታ ቤተ ክርስቲያን ምሁራት ጳጳሳት ንኽሾሙልና ንቅድም ነቶም ፈለስቲ ናብ ትምህርቲ ክሰድዎም ኣብ ዝነበረ ወይ ሰይጣን መፂኡ ቋሪፅዎም ሶም ግን እሙንን ሕያዋይን እዮም ካልእ ቅድሚ ዝምግባሮም ጎኑ ማለት እዩ ኮሌጅ መስሪቶም ኢልና ማለት እዩ ኮሌጅ ኣብ ሃገርና መንፈሳዊ ቲኦሎጂያዊ ማለት ናይ ቲኦሎጂ ናይ ስነ መለኮት ኮሌጅ ሰሪቶም ንምንታይ እንታይ ዝብል እሙንን ሕያዋይን በብግዚኡ ዝምግብ ምግቦም ዝህቦም በብግዚኡ ስለዚ ቶም ሰባት ቃል ኣምላኽ ዝተማሃሩ ክኾኑ ተኾይኖም መጀመርታ ቶም ኣቕሽሽቲ ጥዕና ክህልዎም ጳጳስ ምሁር ክኸውን ኣሎ ቃል ኣምላኽ ኢና ንብል ዘ ቃል ኣምላኽ ዋላ ብትግርኛ ማለት እዩ ብትግርኛ እንድሕር ምሂሩ ፀገም የለን እቶም ኣብዚ ዘለዉ ከዓ በብሃገሩ ዘለዉ ዝፈረዩ ዲያቆናት ከዓ በቲ ቋንቋ ናይቲ ዓድኻ ክገልግሉ እዮም ድሓር ፀገም የለን ጥራይ ብትግርኛ ይኽእል እቲ ጳጳስ ድሕሪኡ ቃል ኣምላኽ ዝመልአ ይኹን ማለት እዩ ድሕሪኡ መሊሱ እታ ካልአይቲ ነገር እቲ ኮሌጅ ከዓ ካህናት ስለዚ ሰይጣን ኣብ መንጎ ከኣቲ ይክእልኒ ምሁር ጳጳስ ኣሎ ምሁራት ካህናት ከዓ ኣለዉ ስለዚ ከም ዝግበሩ ክብሎም ከሎስ ተገምጢሎም እንታይ እዩ ዝብለና ዘሎ
ناي عدنا ناي هايمانوتنا خمزة إثيوبيا خمزة قليلكا مجلس موت زنافق سبعة اللو أبز بيت كريستيانا كم تاني عدنا كم تاني إثيوبيا خلو خلو زي أنا يتصدف مخانا أي تسعتوا أب أرثوذكس كم توم قداموت بسماعة الزحلفو أرثوذكساويان أبوتاتنا يزبها لمبر خمزة إثيوبيا خمزة إرترا عند حرار لا تا زياسن كاميا زياتا بوردت تنبركا زليا زياتا قدم زترقصت بنانا شتح نقول اب حجي شتح تح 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 نلعل خنسقل بزي مايك وحطنا قال يمان صقام زبلنا زلو اجي زي زتقدم زي حجي طعم مسيلكا تدامص زلخا تغرينياي اجي سلازي لومي تؤمنن اتحياوين اقلقالي سلازي اتو كوليج مسريتهم ولا قاد دحر نوح يجمر كن جميرو قربات ابيلو ابشغر اتيو نمنتاي تغواسا يوقع عمته موغاسه فحيبل وراي وانو تزيبلو ايطعمودي سلازي تو كوليج كا وانو بزي يله تجميريو جن اي طعمن ابو خلنا نحلفو حجزي لومي ممهران نبيت تمرت سنبت حجته كوليج انت خفري مالتي مهور كاهن لا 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 دمص عوابيل كاسب شديد كهديد كبقى ሃይማኖታችን ሀገራችን እንደዚህ ገለመለ ዘይ ኮነስ መንፈሶም ህድ ዝበለ بهدأت ملأخت أملاخ زحلفو ني أملاخ مخانم زفلطو كمزي نموت زقعرو زصعرو زبلو زي كونسي هد زبلو عاوتو بولو خات بحرياو دمصو منبر ندار زي بلو غورورኦም زي يصعرو طعم كوي تشجير عذابته كريستيان سبون تشجيرو تسباحي تعامو سلازي أبون أنطونيوس السوم يمتم أمون حياواي قواسا سلازي نبيت تمرت سنبتون ما عاد شجر عبز معراب حجر رخيب النازل كاهن بزي بعقم بإنجليش كمهر ندابله بزو حكوا قبلنا نكم زحسب جن كم قال لي أنت تراخيبو حدا طر يلو بإسرائيل دي زمت بيني نوتي بيت فلتاني خا نا ندقنا بتقرنيا خن مهرام علنا مخنياتوني عدوم قانقا أنتم سبات تايزو لنا تبعي تايزو لنا وي داون أنطونيوس كم استأسروا هيوتنا مسؤوم تأسيرو سلامنا مسؤوم تأسيرو أنتم سبات هدئ نبل درجانا نفلت حجي انت عايز بحازول نفلت قانقان زي فلت تقرنيا بجكا خفل تسدي تحسب دحاتنا خاخن كيدينا دك عدنا وراي غيرو بجكا زي انسي انتاي كال فوكابلاري الله تقولع انت عين كندي قالات اسك ناي تقرنيا استفلطن قالات يلكسي بابا ماما ابوي با ادي كمزي الكس اسك ندقخم سي اسك قصرو كندي قالات خو ندقخم كابنا حلفو ديم شرو انجرا حنباشا بجكا زي انسي انتاي يفلطو ما انت بتقرنيا خن مهرو ميلكا سئلكا كمز زمسل عمص تراي زي فلط نوري لنا حجي سلازو فقراتي بقع حواريات سي እግዚአብሔር كل قانقا بما تزلو قانقا غليصلهم سبعه قانقا هيبوم سلازو بو خيدوم نخل عالمكم مهرو نسبسي بقانقا يزبحال ነገር የለን ወላድ ካብ አሜሪካ ተሊ you have to teach him in English if he is in Germany so you have to teach him in Dutch በቱ ዶች ይخمር ዘሎ እዚ ኡሙን አገልጋል እንተዘይ ኮይንካ ካህን ኮይንካ ኸበሮት ወቅዓ ኣለኻ ሓባ ጌርካ ተውዘኽዝኽ ኣለኻ ጸበል ትባርኽ ኣለኻ ጽባሕ ንግሆ ግን you are not ገብር ምእመን ሄር ነርካ ክትኸውን ትመስል ኢኻ ትዋሳ ጽባሕ ንግሆ ግን ገብር ሄር ወምእመን ተባሂልካ እቶ ዝበሃል መንግስተ ሰማይ የለን አግሂደ ኸነግረኩም مغنياتو حجي نوادا دس علنا
نداغاغف ኣለና መባቀሽ እንታ ክገብሩ ዓቅሞም እሱ እንዲዙ በጃኹም ካብ ዝውፁና ኣውፁና በጃኹም ኣነ ብፍላይ ተኣሲር ኣለኹም ምሳኹም ዞም ደቀይ ኤርትራውያን ኣሲርኩማ ታ ወንጌል ኣሲርኩማ በቃ همزي عيلكم سي نطفعتكم وارديا وصيهم بقى زي انا حلوا ني عدنا خمزي انا حلوا زي خمزي بقش خمزي اخي غبرو قش خصو كو دحن يمنيرهم خمزي يقولون له خمزي قال كبر وقعه قلعوا قربان جميرهم قال مل خندي عقرقر لنا حليفنا بعد السودان سلازي موائلنا كمتي تهاجراو مزمور تايزبل موائل نخي سبع لما موائلكم سي أبتا مقد طفعات نخيسكم دك عدي مالتي كندي بقى قلعنا حيزوم وانجيل كسوب كوزو موصوسي أبت لعلسي هير كتب له زي كتب له أشجاري زي أمون كا أقل قالي مسانحة تا وانجيل تأثيرا بقى أبقى خاني عدنا زولو ورقالي أمسي قربتي كونو تنسحتي كونو خمتا أبونا انتوني سنتي افتح يزبهال سبعي زولو أي كاهن أي مؤمن أي قرابي لومكو بكا مؤمن كتب له سبونكو حدا أماني كتب لكو أتليست ستنسحن قرابن كهونا له كميل كاخل جزي رسح زي حساب سبسي كميل كاز بيت سبي ويناتيو ودحاو بيل كا you can't be proud of him كم زي الكاس بوخ تحبنا يتقنيها ولا مهور يخون رسح عند حر كوينو أي تنسحن أي تحسبن زي بلع عند حر كوين خ سبيتو وين شجراي تاخويني بزجازا زي بلع سلازي حدا سبع بيت كريستيان أنا سبخا قبائن ودو خمسة قلمل زب هذا زي it doesn't work نقدم لنفسها ومنكون لنفسها هيركون لنفسها دنقص الله تابت عبير زلا تأمي عنج زي بلع زلا نفسها سلازي بصوا قدس عون أنطونيو صابونا هوسبيتال اتي مستوعلن أمونن حياوين مستوعلن اللي زبلوت مستوعل مالت كاتببنيا مالتي سلوخومي أنا دخلت تقرينيا تقاملكم زلو سلازي اتي مستوعل مخانم هزبون من بسجازة حمامة كفوس سلزلو هوسبيتال نخدوكونو مس جريخ توعيلهم متيم يوم مالتي صوم بجنزب كحجوزنا صوم كأخبت زلهم مريت ناي بيت كريستيان وان النتا بس مرازولو إنه هوسبيتال كسرحوه نزت وصع زناديو أبو زي تؤمنن حياوين قاسا زي تؤمنن حياوين أقل قالي نزت وصعو زنادي سلازن أسرات بزي فردي كي يسرو نفرد خمرحو كمرحوهم نتي رئيس تهاجر كوين زمرح سب نجيرهم يعني وتوم زي أمونات كأ زتري وهيوت نتابعت كريستيان واقع في لهم مالتي حدي أبجزا خمس أبع رقو ندك خاسي نصولت حس كيوم تتسب حجينا أبتيهم كتخيد يكون كون أنا نابتهم سبع أبو قبيع يكون كون كتخيد دليل كذا الله نما أبو عمة كبير أبو العرب إذا نابتهم سبع أبو قبيع كتخيد يكون كون دليل كذا الله نابتي فلاسين نابت قشي كون كون ناب نفس خان ناب جزا خان تملس انتهي تجبر على خان ندق خاص أبو أرعيا دي خا كم ولاديت سلازي تاناي مترشا نزت أما يون أو أنطونيوس أنكوا يندقهم كله بقى ولا نتهم هلاونتنا زي دولي سباتون حدا خل التخاباتهم بقى أبت منبر باترياركس أوعم هذا سب نزوبو بزي هيمانوت عليت بزي مفلايكا كاب أب معراب زنوبرو دقهم زتلا أخلهم كأني نتهم صقومات كعدلوهم كا زي شو برهانا رأيتن إيري تيفي أب إيري تيفي ونمسكي تسني دي مالتي كم زخو قبري أم وزيان بقى حجي تسب إنتهم تي إمنتهم تي زلوهم سلطان بتكبر كم أمونن حياوين عقل قالي نتهم مقاسو أم كأبسس ساعتون أبجزين زمجو بخوينا مستروخ بي سيطان نتابة كريستيان وقعوا حجي سلازي فقراتي إذا تمهرنا يو قال أب نفس وكفنا
እቶም ናይ ቤት ትምህርቲ ሰንበት ኣገልገልቲ ዘለኹም መጀመርታ ክልተ እዝኒ ይሂብኩም ዘሎ ኣምላኽ ንዘረባ ኣይተብዝሑ ንካህን ስምዑ ልዕሊ ካህን ኮይንኩም ኣይትረኸቡ እዚ ኣይ ደረጃኹምን ኣይ ስራሕኩምን ድሕሪዮ ሰሚዕኹም ከዓ ጥራይ ኣብቲ ቃል ወንጌል ምስማዕን ነቲ ወንጌል ናብ ሰባት ምምሕላፍን ኣብኡ ጥራይ እሙናት ኮኑ ኣብኡ ፎካስ ግበሩ ተዘይተኸፍተልኩም ዕድላት ቀሲሉ ክኽፈት እዩ እቲ መብዛሕትኹም ግን ነቲ ወንጌል ዝኸፈተ ዕድል ኢኹም ተዓፅኡ ዘለኹም ብፍላይ ምዕራብ ዘለኹም በቃ ኩስቶ ምህር ኣሎ ምእመን ኩስቶ ምህር ኣሎ መዘምር ኩስቶ ምህር ኣሎ ዲያቆን ኩስቶ ምህር ኣሎ ተባሂልኩም ኣብቲ ከባቢ ዘሎ ምሰብ እሶም ኮይም በዓል ኩስቶ ኮይም ጽዑር ዘሎ ተማቕሽሽ ተዳወሪዶም ወይ በዓል ባኪሮስ ዳወሪዶም ቋንቋ ብሎም ዝብሎም ኩስቶ ኮይ ሒዝልና ዘሎ ኣይ ሓስካ ንበዓልካ ተተሓዝ ንበዓልካ ሲ ተፈኒኻ ኣለኻ ሓዘን ንበሎ ንጎይታ ንበዓልካ ብወንጌል ተተሓዝ ንቅድም ንበዓልካ ስጡፍ ኢኻ ሕጂ መስለካ ኣሎ ስለዚ እሙናት ኮይንኩም ነቶም ቆልዑ ክርስቶስ ከም ዝርእዩ ግበርዎም ምስ ክርስቶስ ኣራኽብዎም ምስ ነብስኹም ኣይተላልይዎም ፃዕርኹም ኣይተቕርብሎም ትግርኛኹም ኣይተቕርብሎም ትግርኛ ነቶም ትግርኛ ዝኽእሉ ውሽጢ ዓድና ዘሎ ኣየሳነዮምን ስኒት ብመንፈስ እግዚኣብሔርን ብወንጌሉን ይዞም ደቀ ስለዚ ኩልና ካብ ደምሰይ ጀሚርካ እሙናትን ሕያወትን ኣብ ሰዓቱ ነቶም ተዋህቡና ደቀና ቤት ትምህርቲ ሰንበዲ ኣብ ውሽጢ ገዛና ካብ ብስጋ ዝተወልዱና ኣምላኽ ዝሃበና መክሊት ንዖም እሙናት ክንከውን እቶም ኣብ ሓዳር ዘለኹም ነንስትኹም ንሰበይትኻ እቲ መነኮስ ነታ ገዳሙ እሙን ክንከውን ኣምላኽ ብፀጉ ይደግፈና ኣምላኽ ስለ ቃላቱ ሎምን ኩሉ ሰዓን ዘለዓለም ዓለም ዝኸበረን ተመስገነን ይኹን ሰላም ኩኑለይ ብልቢ የፍቅረኩም